ሰላም ሰላም ክቡራት ሰማዕቲ ናይዚ መደብ ዝተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ መድሓኒናን ሰላም ንዓኻትኩም ይኹን። ራእይ ዘይብሉ ህዝቢ ስዲ ይኸይድ ኢሉ መን? ሰሎሞን። ኣበይ? ኣብ መጽሓፍ ምሳሌ 29:18። ራእይ ዘይብሉ ህዝቢ ስዲ ይኸይድ ምስ በለስ፣ ሕጊ ዝሕሉ ግና ብፁዕ ኢሉ። መን እዩ ራእይ ዘይብሉ? እቲ መራሒ፣ እቲ ንጉስ፣ እቲ መሓዳሪ ራእይ ተዘይብሉ፣ እቲ በዓል ቤት፣ እቲ ሰብኣይ ኣብ ገዛ፣ እቲ ከንቲባ ኣብ ከተማ፣ እቲ ኣመሓዳሪ ኣብ ኣውራጃ፣ እቲ መራሒ ኣብ ሃገር፣ እቲ ንጉስ ወይ ፕሬዚደንት ወይ ፕራይም ሚኒስተር ይኹን፣ ራእይ ተዘይብሉ ሰብ ህዝቢ ስዲ እዩ ዝኸይድ። ኣብ ኢትዮጵያ ራእይ የለ፣ ገለ የለ። እቲ ወተሃደር ከም ድላይ እዩ ዝገብር። ኣብቲ ከተማታት ናይ ምድሪ ኢትዮጵያ ድላዩ ይገብር ሰብ፣ ድላይ ገይሩ፣ ድላዩ ኣብ ድላዩ ይኸይድ። ብሽም የሱስ ክርስቶስ መንግስቲ ኣሎ በሃል፣ ሃገር ኣሎ በሃል። ኣብ ኤርትራ ኸ ሕጊ የለ፣ ቅዋም የለ። እቲ መሪሕነት ንርእሱ ዝሕልወሉ ጥራይ መሓውራት ፈፈጢሩ፣ እቲ ህዝቢ ኣብ ጸልማት ዘንብር፣ ራእይ ዘለዎ ንኻልኦት እዩ ዝነብር ኢለካ ኣብ ዝሓለፈ ግዜ። ራእይ ዘይብሉ ግና ንርእሱ እዩ ዝነብር ይብለካ ኣለኹ። ንርእስኻ ካብ ትነብር ራእይ ናይቲ ህዝቢ ሒዝካ ሓራ ዘውፃእካ ኣይኮንካን። እቶም ሓራ ዘውፅኡ ግና ደሞም ኣፍሲሶም ንሰላም ናይቲ ህዝቢ፣ ንዕረፍቲ ናይቲ ህዝቢ፣ ንበረኸት ናይቲ ህዝቢ፣ ነታ ሃገር ዘለዋ በረኸት ተመቓሊ ክኸውን፣ ንስኻ ኸ ኣጸልሚትካዮም። ወዲ ጸልማት። እታ ሃገር ናይ ኩሉ እያ። እቲ በረኸት ኣብኣ ዘሎ ድማ ብኣመራርሓ ናይቶም ኣብ መሪሕነት ዘለዉ ተኻፋሊ ክኸውን፣ ብሰላም ክኣቱ፣ ብሰላም ክወፅእ፣ ሕጊ ኣብ ንሓደ ክልተ ሰብ ድማ ፍትሒ ክሕሎ። ንርእሱ ዝነብር፣ ናይ ካልኦት ዘይግድሾ። ከምኡ እዩ። ኣብ ሓደ ገዛ እቲ ሰብኣይ ኣቦ ዝበሃል ንርእሱ ዝነብር፣ ኣብ ባራ ዝውዕል፣ ገንዘቡ ክሕምሽሽ ዝውዕል፣ እታ ሰበይቲ ክትሽቑረር፣ ክትበኪ፣ ክትሓዝን፣ እቶም ቆልዑ ብዕላማ ክዓብዩ ዝግብኦም እናተባኸዩ፣ እናተሸገሩ፣ ተስፋ እናሰኣኑ፣ ጽላል ዘይብሎም እናኾኑ፣ ጸልማት ትኸውን እታ ገዛ። ራእይ ኣብ ኩሉ እዩ። ራእይ እንተ ደኣ ዘየልዩ ግና ህዝቢ ስዲ ይኸይድ። ሕጊ ዝሕሉ ግና ብፁዕ እዩ። ስለዚ እቲ ሕጊ ራእይ እዩ ማለት እዩ። ሕጊ ዘይብሉ ህዝቢ ስዲ ይኸይድ ማለት እዩ። ራእይ ዘይብሉ ህዝቢ ስዲ ይኸይድ ማለት ሕጊ ዘይብሉ ህዝቢ ስዲ ይኸይድ። ሕጊ እንዲ ዝቕይዶ፣ ሕጊ እንዲ ዝሰርዖ። ብሕጊ ዘይምራሕ መንግስቲ ድላይ ዝገብር። ጠበንጃ ምስ ተሓዝካዮ ሰብ ዓመፀኛ እዩ። ብምንታይ ትፈልጦ? ሰላም ዝጸንሐት ሃገር እንተ ደኣ ዕልዋ መንግስቲ ኮይኑ ወይ ድማ እንተ ደኣ ከም ገለ እቲ ናይ ስርዓት ናይ ምምሕዳር ወዲቑ፣ ነቲ ሓጻር እዋን ሰርቕ ይሰርቕ፣ ዝቐትል ይቐትል፣ ዝዕምፅ ይዕምፅ፣ ሰብ ዓመፀኛ እዩ። ሓላዊ ተዘይብሉ ሰብ ኣራዊት እዩ። ስለዚ ኣራዊት ኣፍሪኻ፣ ኣራዊት ኣፍሪኻ፣ ኣራዊት ድላዩ ዝገብር፣ ኣብቲ ብመልክዕ ኣምላኽ ዝተፈጥረ ሰብ ድላዩ ክገብር ፈኒኻዮ። ዓማፂ ኣብ ቀርኒ ኣፍሪቃ ዘለኻ፣ ኣብ ኢትዮጵያ፣ ኣብ ኤርትራ፣ ኣብ ሶማል፣ ዓመፀኛ። መሳፍንቲ ምዕራፍ 21:25 ቃል ኣምላኽ እንታይ ይብል? ዘመነ መሳፍንቲ፣ ናይ መሳፍንቲ ዘመን ማለት እዩ። በብርእሶም ዝኸድሉ ማለት እዩ መሳፍንቲ ክበሃል ከሎ። ኣብ ዘመነ መሳፍንቲ እዚ እንታይ ኣይነበረን? ኣብ ዘመነ መሳፍንቲ ይብል መጽሓፍ ቅዱስ። ዘመነ መሳፍንቲ ምዕራፍ 21 ከምዚ ይብል። ምዕራፍ 21 መሳፍንቲ ቁጽሪ 25 እዚ ቃል እዚ ተጻሒፉ ኣሎ። በቲ ዘመን እቲ ኣብ እስራኤል ንጉስ ኣይነበረን እሞ ነፍሲ ወከፍ እቲ ቁኑዕ ኮይኑ ተራእዮ። ኣብ ፍርዲ ከይበፅሐ ምቕታል ተደኣ ተራእይዎ ምቕታል፣ ምዝራፍ ተተራእይዎ ምዝራፍ፣ ምድጓን ተተራእይዎ ምድጓን። ብሽም የሱስ ጸልማት ኣብ ቀርኒ ኣፍሪቃ። ነፍሲ ወከፍ እቲ ቁኑዕ ኮይኑ ተራእዮ ይገብር ነበረ። ተራእዮ፣ ተራእዮ ግብር። ንጉስ የለን። ስለዚ ንጉስ ተዘየልዩ ራእይ የለን። ራእይ ዘይብሉ ንጉስ እንተልዩ ህዝቢ ስዲ ይኸይድ። ሕጊ ግና ካብቲ ንጉስ፣ ካብቲ ወሃብ ሕጊ፣ ካብቲ ኣጽዳቕ ሕጊ፣ ካብቲ ሓላው ሕጊ ናብ ታሕቲ ይወርድ። እቶም ኣብ ታሕቲ ዘለዉ ድማ ነቲ ሕጊ ኣብ ኣፈጻጽምኡ እናተጠንቀቑ ይነብሩ። ሓላው ሕጊ፣ ኣኽባር ሕጊ ዝበሃል ቃል ኣሎ። ኣታ መላገጺ ስልጣን ተተቐበልካ ንስልጣንካ ኣቢዩዝ ትገብር። ንዓኻ ዛረበካ ኣለኹ። ዘይስቆረካ ብእልፊ ሓጢኣት ብእልፊ ዓመፅ ዝደንደነ ልቢ ዘለካ፣ ሕልና ሰብ ተቑስል ተሸቑሪሩ ክነብር ሰብ እትገብር፣ ኣብ ኩሉ ዘለኻ ይንኣስ ይዕበ ስልጣንካ ኣብለካ ኣለኹ። ሰብ በዓል ሕልና እዩ፣ ክፉእን ጽቡቕን ይፈልጥ፣ ፍትሒ ይደሊ፣ ብሰላም ክነብር ይደሊ። ንስኻ ግን ኣብ ኢድካ ኮይኑልካ ድላይካ ትገብር ወይ ንርእስኻ። ክፉእ ሰብ ካብቲ ክፉእ ሕልንኡ ክፉእ ትምኒትን ክፉእ ራእይን ኣለዎ። ስለዚ ሕልናኻ ክፉእ፣ ስለዚ ትምኒትካ ክፉእ፣ ተግባርካ ኸ ክፉእ። እቲ ጥዑይ ሰብ ከ ካብቲ ሰናይ ሕልንኡ ሰናይ ሓሳብ፣ ሰናይ ትምኒት፣ ሰናይ ራእይ ይርኢ። ንዓ ተመለስ። ወንጌል ንሰብ ሰናይ ክሓስብ ይገብሮ። ክርስቶስ ንሰብ ብዛዕባ ሰብ ጽቡቕ ሕሰብ ኢሉ ኣብ ሮሜ 12 ካብ 16 ክሳዕ 21 ይጽሕፍ። ሰይፊ ንኸንቱ ይዕጠቕን እሞ ፍራህ፣ ንገባር ሰናይ ክንእድ ንገባር እከይ ክቐጽዕ ኢልካ። ንስኻ ግና ነቲ ዓመፀኛ ዘይብሉ ኸይተረፈ ንሓቂ ስለ ተዛረበ ጥራይ ትጉዕጽጽ ዓመፀኛ። ምሳሌ እንታይ ድዩ ዝብል? ምሳሌ ምዕራፍ 20፣ ምዕራፍ 11 ምሳሌ ቁፅሪ 23 እንደገና ቁፅሪ 11 እንታይ ይብል? ምሳሌ 11 ፍቕዲ 11 እንደገና ፍቕዲ 23 ሲ እንታይ ይብል? ዝብሎ ዘለኹ ሓቂ ከተስተውዕል። መቸም ህልኸኛ ሰብ ክግናሕ ኣይደልን እዩ። ከመይ ገይሩ ዓመፁ ክቕፅል ጥራይ ይደሊ። ዓመፃ ክትቅፅል ትደሊ ኣለኻ፣ ነዚ ሓቂ እናጓዕፀፅካ ወይ ንርእስኻ። ሰብ መዋቲ እዩ፣ እግዚኣብሔር ግን ኣይመውትን እዩ። ድላይካ ክትገብር ኢኻ፣ እግዚኣብሔር ግና ኣሎ፣ ይርኢ፣ ይሰምዕ፣ ይገብር ከዓ። ምሳሌ 11 እንታይ ይብል? ቁፅሪ 11 ከተማ ሳላ በረኸት ቁኑዓት ልዕል ትብል፣ ብኣፍ ረሲኣን ከዓ ትግልበጥ። ክፉእ ዝምነ እዩ። ብፍላይ ድማ ኣብ ቁፅሪ 23 ድልየት ጻድቃን፣ ድልየት ቁኑዓት ሰናይ ጥራይ እዩ። ትፅቢት ረሲኣን ከ መዓት፣ መዓት መሊኡ ትእምሮኻ ጥፍኣት። ተመለስ። ላስት ቻንስ፣ ናይ መወዳእታ ዕድል። ምእንቲ ስልጣንካ ከተማዕብል፣ ምእንቲ ስልጣንካ ከተንውሕ፣ ምእንቲ ክብርኻ ኢልካሲ፣ ኣብ ልዕሊ ሰብ ትኸይድ። ኣታ ኣብ ኢትዮጵያ ዘለኻ መራሒ፣ ኣቶም ኣብ ኤርትራ ዘለኹም መራሕቲ፣ ኣቶም ኣብ ኢትዮጵያ ዘለኹም መራሕቲ፣ ዓመፀኛታት፣ ስማ፣ ኣታ ናይ ኢትዮጵያ መራሒ ነቢያትካ ኩሎም ሓሰውቲ። ኩሉ ሰብ ራእይ ኣለዎ። ሓረስታይ ራእይ ኣለዎ። ካብ ዘርኢ ክሳዕ ቀውዒ። ኣብ ኢሳያስ 28 ሓረስታይ በዓል ኣእምሮ ከም ዝኾነ፣ በዓል ራእይ ከም ዝኾነ ተዛሪቡሉ ኣሎ። መምህር ራእይ ኣለዎ። ነቶም ተምሃርኡ ብሰናይ ሕልና ኣብ ዝብጻሕ ክበጽሑ፣ ገሊኦም ፕሮፌሰራት፣ ገሊኦም ዶክተራት፣ ገሊኦም መራሕቲ፣ ገሊኦም ጥበበኛታት ይገብሮም። ተመሊሱ ብቆልዕኡ ዘቐመጠሉ ዳሕራይ መዓልቲ ክዓጽዶ። መምህር ይብሎ እቲ ተምሃራይ፣ ትኽክል ስለ ዝመሃርኩምኒ እንሆ ኣብዚ በጺሐ ይብል። መምህር ናይ መጽሓፍ ቅዱስ ከ እናጸረበ፣ ብቓል ኣምላኽ እናሓጸበ፣ ምሉእ ሰብ፣ ብኣእምሮ ብሱል፣ ብስምዒቱ ህዱእ፣ ጥዑይ፣ ንክርስቶስ ዝበቅዕ ዜጋ ይገብር። ኣበይ? ቆሎሴ ምዕራፍ 1 ፍቕዲ 28 29። ንኹሉ ሰብ እናገሰጽና፣ ንኹሉ ሰብ እናመሃርና፣ ብቑዕ ምሉእ ሰብ ጌርና ኣጸቢቕና ንጽዕር ኣለና። እናመሃርና ብጥበብ፣ ብጥበብ እናመሃርና ጸሪብካ። ንሓንቲ ኦምሲ ትጸርባ፣ ትጸርባ፣ ሓንቲ ጋሕማጥ ትመጽእ፣ ማለት ስርዓት ዘይብላ ወይ ድማ ቅርጺ ዘይብላ። ጸሪብካ፣ ጸሪብካ፣ ጸሪብካስ ድላይካ ትገብራ፣ ጽብቕቲ ትኸውን። ቁም ነገረኛ ትገብራ፣ ይጸርብካ። እሞ ተምሃራይ ከም መምህሩ እንተኾነ ይኣኽሎ፣ ተማሂሩ ዝወደአ ከም መምህሩ ይኸውን ኢሉ። ሉቃስ 6:40። ተብቅዖ፣ ንዓኻ ተምስሎ፣ ሓለፋኻ እውን ትገብሮ፣ ንፉዕ እንተኾይንካ። ሓንቲ ወላዲት ወይ ወለዲ ቆልዓ ምስ ወለዱ ኣብኡ ኢንቨስት እናገበሩ፣ እናመገቡ፣ እናተኸናኸኑ፣ እናሓለዉ ሰብ ይገብርዎ። ምናልባት ሃገር ዘመሓድር ክኸውን ይኽእል። ምናልባት ንብዙሓት ኣደ ትኸውን ይገብሩ። ሎሚ መብዛሕትኡ ወላዲ የብልዕ የስቲ ጥራይ። ኣብቲ እምርኡ፣ ኣብቲ ምስትውዓሉ ኢንቨስት ይገብርን የብሉን። ለባም፣ መኻሪ፣ ተገሳጺ፣ መዓዲ ሒደት እዩ። ይበልዕ ይሰቲ፣ ስራሕ ይኣቱ፣ ስራሕ ይወፅእ፣ እሳ ኸዓ ከሽና ምብላዕ ጥራይ እያ ትፈልጥ። ኣቲ ትጋገይ ኣለኺ። ኣደ ሙሴ፣ እቶም ደቂ እስራኤል ክውለዱ ከለዉ፣ እቶም ተባዕትዮ ክሞቱ፣ እቲ ፈርዖን ዝበሃል ኣዚዙ ነበረ እሞ፣ ኣብቲ እዋን እቲ ምስ ወለደቶ ክትሓብኦ ፈቲና፣ ግን ኣይኮነላን። ሽዑ ኣብቲ ሩባ ደርብያቶ። እንታይ ገይራ? ነታ ዓባይ ሓፍቱ ክትዕዘቦ። ደሓር እታ ጓል ፈርዖን ክትሕጸብ ምስ መጸት፣ ጽቡቕ ቆልዓ ሪኣቶ። ኣብ ሓደ ገልግል መሳሊ ክበኪ ሪኣቶ እቲ ቆልዓ። ደሓር ደስ ኢልዋ። ክትዕብዮ ደልያ፣ ግን ሰራሕተኛ ደልያ። ደሓር እታ ትዕዘቦ ዝነበረት ሓፍቱ እሞ ክትዛረብ ምስ ሰምዓታ እሞ፣ ዘዕብዮ ዶ ኣነ ከምጻልኪ ኢላታ። ንመን ኣምጺኣትላ? ነዲኡ። ኣዲኡ ሕጂ ከይተፈልጠት ንሙሴ ኣዕብያቶ። ኣበይ ዓቢ? ኣብ እንዳ ፈርዖን። ኣብ ውሽጢ ግን እንታይ ትመልኦ? ንስኻ ኣይሁዳዊ ኢኻ። ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ እዩ ኣምላኽካ። ቃል ኣምላኽ ከምዚ እዩ ዝብል እናበለት ኣዕብያቶ። ውሽጡ ኣይሁዳዊ፣ ደጊኡ ግብፃዊ። ንስኻ ምድሪ ኤሮጳ መጺኻ ግና ደቅኻ ደጊኦም ኤሮጳውያን፣ ውሽጦም ኤሮጳውያን፣ ሓሰር መሰር ክበልዑ ዝውዕሉ። ጓሓፍ ሒዙ እናመጸኪ፣ ሒዛ እናመጸትካ፣ ንስኻ ኩሉ ጓሓፍ እናኣለኻ፣ ናይ እግዚኣብሔር ምኽሪ ክንዲ እተዕቢ፣ ስጋዊ ምብላዕ ጥራይ እናብላዕካ፣ ብኣካል ጥራይ ዝገዝፉ፣ ውሽጦም ዘይተለወጡ እትገብር። ንዓኻ እዚ ማዕዳ እዚ ራእይ ይሃልኻ ብደቅኻ ብለካ ኣለኹ። ራእይ ይሃልኽ ብደቅኺ። ሓናኸ ብቓል ኣምላኽ ኣዕብያቶ፣ ተኻናኺናቶ፣ ንእግዚኣብሔር ሂባቶ። ሳሙኤል ኣብ ቅድሚ ኣምላኽን ሰብን ፍትዊ ኮይኑ፣ ንእግዚኣብሔር ጠቅም ነቢይ ከዓ ኣብቂላ ኣብ ምድሪ እስራኤል። ቀዳማይ ሳሙኤል ምዕራፍ 1ን 2። ዘጸኣት ምዕራፍ 1ን 2ን ከዓ ናይ ሙሴ ምዕራፍ 3 ወስኸሉ ክርድኣካ። ዘፀኣት ካብ ምዕራፍ 1 ክሳዕ ምዕራፍ 3፣ ቀዳማይ ሳሙኤል ካብ ምዕራፍ 1 ስጋዕ 3፣ ኣብ ግብሪ ሃዋርያት ምዕራፍ 16፣ ኣብ ካልኣይ ጢሞቴዎስ ምዕራፍ 1 ጢሞቴዎስ ዝበሃል ኣቦኡ ደኣ ግብፃዊ እንድዩ፣ ፅርኣዊ እንድዩ፣ ይቕሬታ፣ ፅርኣዊ እንድዩ። ኣዲኡ ግን ኣይሁዳዊት እያ። ኣብ ኣዲኣ ዝነበረ እምነት ኣብኣ ምስ ሓለፈ፣ ንሳ ድማ ናብ ወዳ ኣሕሊፋቶ፣ ናይ እምነት ሰብ ገይራቶ። ንሳ ክትነብዕ ኮላ ይሪኣ፣ ነባዒ ኮይኑ። ንሳ እምነታ ንፍዕቲ፣ ንኣምላኽ ባህ ተብል፣ ንሱ ድማ ንኣምላኽ ባህ ዘብል ኮይኑ። ኣብ ኢቆንዩምን ኣብ ልስጥራን ዝነበሩ ጽቡቕ መስኪሮምሉ ነበሩ እሞ፣ ጳውሎስ ምስኡ ክወስዶ ፈተወ። ኣዲኡ ቁም ነገረኛ፣ ንስኻ ኣብ ደቅኻ ራእይ ኣለካ እዩ። ስማዕ፣ እታ ህዝቢ፣ እቶም ቆልዑ ተዋሂቦምኻ ዘለዉ ውህበት ኣምላኽ እዮም እሞ፣ እቲ ኣብኦም ዘእተኻዮ ንሱ እዩ ድሓር ዝፈሪ። እንታይ ተእትወሎም? ከመይ ትከናኸኖም? እንታይ ትገብር? ከመይ ትጽሊ? ከመይ ትጋደል? ከመይ ትግደስ? ጨርቂ ከዲነዮ እንጌራ ኣብሊዐዮ ዲኻ? ዲኺ? በዓል ራእይ ኩን። በዓል ራእይ ኩን። ኢንቨስት ግበር ኣብ ውላድካ። ገንዘብ ከተእቱ ጥራይኻ ትውዕል። ናይ ገንዘብ እዩ ዝግድሰካ። ማኪና ምግዛእ ይርድኣካ፣ ሳሎን ምቕያር ይርድኣካ። ኣብ ደቅኻ ግን ከንቱ። ውሕጅ ወስዶም፣ ጸላኢ ወስዶም፣ ኣብ ቤት ትምህርቲ ጓሓፍ ይመልእዎም። ኣብ ኣሜሪካን ኣብ ኤውሮጳን ዘለኻ ህዝቢ ስማዕ። እግዚኣብሔር ተመስገን ይኹን። እሞ ናይ ቆልዓ ልቢ ጽሩይ ስለ ዝኾነ፣ ኣብ ቃላት፣ ኣብቲ ቃል ክትዛረቦ ከለኻ ጽሩይ ሕልና፣ ጽሩይ ልቢ ስለ ዘሎ ራእይ ይርኢ። ብዕራይ ተልካዮስ ብዕራይ ዝረኣዮ፣ ድሙ እንተበልካዮ ድሙ ዝረኣዮ። ብዛዕባ ጎልያድን ዳዊትን ክትዛረቦ እንከለኻስ ይረኣይዎ። ነቲ ጅግና ዳዊት ምስኡ ኮይኑ ተባዕ ይስምዖ። ተሳዒሩ ዝብል ክሰምዕ ኣይፈቱን እዩ እሞ፣ ስለዚ ናይ ዓወት ታሪኻት ንገሮ። ቅኑዕ ከኣ ክኸውን ፍትሕን ፍርድን መሃሮ። ስምዓታ ዘፍጥረት 18፣ ኣብርሃም እቲ ዝበልክዎ ተስፋታት ኣብኡን ኣብ ዓሌቱን ክፍጸም እንተ ደኣ ኮይኑ፣ ንደቁ ፍርዲ እግዚኣብሔር፣ ፍትሒ እግዚኣብሔር፣ ሕጊ እግዚኣብሔር፣ ስርዓት እግዚኣብሔር ክምህሮም ፈለጥክዎ ይብል። እንታይ ትምህሮም? ፍትሒ፣ ጽድቂ፣ ኣብ ንሓድሕዶም፣ ኣብ ደገ፣ ወይስ ዓሚፅካ ምጻእ ትብሎም? ወይስ በዲሉ እንቋዕ ገበርካዮ ትብሎም? ስማዕታ ዓመፀኛ። ፍትሒ ማር። እምበኣር በዓል ራእይ ካብ ርእሱ ወፂኡ ንኻልኦት እዩ ዝጥምት። ምግዝዛእ ይፈልጥ። ሓደ ዓቢ ስእሊ ስለ ዘሎ፣ ነቲ ዓቢ ስእሊ ኣብ ዝብጻሕ ከብጽሕዎ፣ ንመን ከም ዝግዛእ፣ ንመን ከም ዝዕገስ፣ ምስ መን ኮይኑ ከም ዝሰርሕ ይፈልጥ። ራእይ ዘይብሉ ኸ ንርእሱ እዩ ዝነብር። ከመይ ገይሩ ንርእሱ ትሕሾ እዩ? ኣብ ኤርትራ ዘለዉ መብዛሕትኦም መራሕቲ ካብ ርእሶም ሓሊፎም ዘይርእዩ። ኣብ ኢትዮጵያ ወረ ብግቦ ይስሕቱ፣ ሓሶት ተመሊኦም ይዛረቡ። ኣብ ቤተ መንግስቲ ሸይም፣ ሸይም። ሕፍር እዩ። ሰብኣይ ግንባር እዩ ዝውቅዓታ። ለኹሳስ ኣይኮነ፣ ተርኳሽ ኣይኮነ፣ ሓሳዊ ኣይኮነ። ናይ ሎሚ መራሕቲ ኸ ክሕሱ፣ ሓሶት ምስ ጉርፎ፣ ሕሱር፣ ኣታ ሕሱር፣ ብሓሶት እናነበርካስ ግንባር እዩ ዝህረም። እቲ ንሓቂ ዝነብር ሰብ ኣብትን ኣብትን ክሕባእ ኣይነብርን እዩ። የሱስ ጎይታ እዩ። ራእይ ዘይብሉ ሰብ ብኸመይ ትፈልጦ? ግዜ ሃቦ፣ ገንዘብ ሃቦ፣ ጥበብ ሃቦ፣ ፍልጠት ሃቦ፣ ሓይሊ ሃቦ፣ ንኸንቱ እዩ ዘጥፍኦ። ንኽልተ ሰባት 6,000 ቅርሺ ሃብዎ። እቲ ሓደ በዓል ራእይ፣ እቲ ሓደ ድማ ራእይ ዘይብሉ። እቲ ሓደ ንኸንቱ መንቱ ጥፊእዋ መጸካ። እቲ ሓደ ኸዓ ዓቢ ነገር እንድዮ ሓሲበ፣ እዚኣሲ ምስቲ ልበይ ዘሎስ ኣይትኸይድን እያ፣ ውሒዳትኒ እንዶ ወስኸኒ። እንታይ ራእይ ኣለካ? ከምዚ እንክገብር እንዲ መደብ ዘለኒ፣ ሰኣን ገንዘብ እምበር ይብለካ እሞ ትውስኾ። ስማዓታ፣ ግዜ ንኹሉ ሰብ ማዕረ እዩ ዝወሃብ። ስማዕ፣ እቲ ግዜኻ ብኸመይ ተጥፍኦ ኣለኻ? ብኸመይ ተጥፍኦ ኣለኺ? መሓዙትክ እንታይ ይመስሉ? መሓዙትካ እንታይ ይመስሉ? ኣብ ባር ትውዕል፣ ሰኽራም፣ ዕቡድ። መራሕ ሃገር ተባሂልካስ ሰኽራም፣ መራሕ ህዝቢ ተባሂልካስ ነውራም። ኣታ ኣብ መክብብ እንታይ ኢሉ መሲሉካ? እንደገና ኣብ ህዝቅኤል 34፣ እቶም ራእይ ዘይብሎም መራሕቲ ሃገር ጓሶት ዝበሃሉ ንርእሶም እምበር ንኻልኦት ዘይቅልቡ፣ ዘሰብሓ ዝበልዑ ወይሎም ኢሉካ። ኣበይ? ህዝቅኤል 34። ኣብ መክብብ ከ? ኣብ መክብብ ከ እንታይ ኢሉ? ኣታ ሃገር ኢሉ። ኣታ ሃገር ኢሉ። ምዕራፍ 10 ቁፅሪ 16። ኣታ ሃገር ንጉስኪ ቆልዓ ዝኾነ፣ ኣተሓሳስብኡ፣ ኣእምርኡ ካብ ርእሱ ዘይርሕቕ። ቆልዓ እኮ ካብ ርእሱ ኣይወፅን እዩ። ሓላፍነት ኣይተሰክሞን ኢኻ። ንጉስኪ ቆልዓ ዝኾነ፣ መሳፍንትኺ ድማ እንጊሆም ዝበልዑ፣ ወይልኺ፣ ወይለኣ ኤርትራ፣ ወይለኣ ኢትዮጵያ። ኣታ ሃገር ንጉስኪ ወዲ ክቡራት ዝኾነ፣ ክቡር ሓሳብ ዝሓስብ፣ ነቲ ክቡር ዝሓሰቦ ድማ ከተግብር ለይትን መዓልትን ዝፅዕር፣ ንጉስኪ ወዲ ክቡራት ዝኾነ፣ መሳፍንትኺ ድማ ንምስታይ ዘይኮነስ ንመስተ እንዲኻ ትውዕል። ሓይሊ ክረኽቡ ብግቡእ ግዜ ዝበልዑ ብፅእቲ ኢኺ። ሃገርና ናብ ብፅና ይምለሳ፣ ናብ ጥዑያት መራሕቲ፣ ናብ ልቦም ቀልቦምን ንህዝቦም ዘማዕብልሉ። እቲ ዝዓበየ ሃብቲ እግዚኣብሔር ዝበካ ሰብ እዩ። ሰብ ብኸውንቲ ትሕምሸን ኢኻ። ምኽንያቱ በዓል ብዙሕ ቁም ነገር ስለ ዝኾነ፣ ኢንቨስት ዝገበርካሉ መጠን ሰብ። ሓደ መራሕ ሃገር ከምዚ ኢሉ፣ "ኣነ ዝኾነ ይደልየኩም እየ፣ ህዝበይ ጥራይ ሃቡኒ" ኢሉ። ለባም ህዝቢ ወርቂ ይኸውን፣ ጥበብ ይኸውን፣ ፍልጠት ይኸውን፣ ኩሉ ይኸውን። እታ ሃገር ምስ ናይ ሃብታ ብፍልጠት ናይቶም ደቃ፣ ብምምርምር ናይቶም ደቃ፣ ብፃዕሪ ናይቶም ደቃ ትህብትም። ሎሚ ኸ ኣብ ኢትዮጵያ ዝናብ ማይ ኣሎ፣ ንኸንቱ ዝፈስስ። ኣብ ኤርትራ መዓት ሃብቲ ኣሎ፣ ንኸንቱ ዝቕመጥ። ሸይም! ሸይም! እግዚኣብሔር ህያው። በዓል ራእይ፣ ሕጊ ስርዓት ይሕሉ፣ ነቲ ስርዓት ከዓ ይእዘዝ። Law and order, rule of law። ሕጊ በዓል ስልጣን ኣብ ዝኾነሉ በቲ ሕጊ ይምራሕ ወላ እቲ በዓል ስልጣን። ሎሚ ኸ ባዕሉ ድላዩ። ሸይም! እግዚኣብሔር በዓል ስርዓት እዩ። እግዚኣብሔር ንኣዳምሲ ካብዚ ኣይትብላዕ ከይበሎስ ኣይቀፅዖን። ካብዚኣ ምስ ትበልዕ ክትመውት ኢኻ ኢሉ ሕጊ ሂብዎ። ሕጊ ፍሪሱ። ስለዚ ኣምላኽ ተጠያቂ ኣይኮነ። ምስ ደቂ እስራኤል ኪዳን ክኣቱ ከሎ ምስ ሙሴ ኣብ ዘፀኣት 24 ሕጊ ሂብዎ። ሓጢኣት ምስ ገበሩ ይቐፅዖም። ሂቡ 10 ትእዛዛት ከይተረፈ ሒዙ መፂታ። ኣይትቕተል ኢሉ፣ ኣይትመንዝር ኢሉ፣ ኣይትስረቕ ኢሉ፣ ኣይትሓሱ ኢሉ፣ ኣቦኻን ኣዴኻን ኣኽብር ኢሉ፣ ጣዖት ኣይተምልኽ ኢሉ። እንተፍረስዎ ይቕፅዑ። እግዚኣብሔር ከይተዛረበ ዓመፀኛ ኣይኮነን። ንሕልና ምቹእ፣ ንሰብ ምቹእ፣ ንሓድትካ ክትናበር ከለኻ ምቹእ ይገብር። ንስኻ ኸ? ንስኻ ኸ ናይ ማርክስ ሌኒን፣ ናይዞም ጥፉኣት፣ ናይ ማኦ ሕጊ ሒዝካስ፣ ናይ ሩስያ፣ ናይዚ ጥፉእ ኣሜሪካ ኸ ደድሕሪ ትምኒቱ ኸይ ዲሞክራሲ ክብል ጋኒን ዘምልኽ፣ ካብ ሓቂ ዝወደቐ፣ ካብ ኖርማል ዝወደቐ ነውራም፣ ንሕልና ዘይምቹእ ክገብር ሕፍር ዘይብል፣ ሰብኣይ ምስ ሰብኣይ ይፍቀደሉ እዩ ዝብል፣ ሰበይቲ ምስ ሰበይቲ ይፍቀደላ እዩ ዝብል ሰሚዕና ርኢና ይንፈልጥ። ብባህሪኡ እኳ እቲ ባህሪ እኳ እናተዛረበ ነውራም፣ ፍንፍንቲ፣ ፍንፉን የንግሱ፣ የንግሱ፣ ዓመፀኛ የንግሱ። ስማዕ፣ ሰብ ነዛ ምድሪ እዚኣ ፀሓይ ሂብዎ፣ ምድሪ ሂብዎ፣ ንፋስ ሂብዎ፣ መሬት ሂብዎ፣ ብሰላም ክነብረላ። ሳኸ ተናውጾ መናውፂ እግዚኣብሔር የናውፅካ ብሽም የሱስ። እግዚኣብሔር ኣብ ልዕሊኻ ይፍረድ ተዘይተመሊስካ። ራእይ ዘለዎ ሰብ ሕንጻጻቱ ንጹር እዩ። ኩሉ ሰብ ዘንብቦ ገይሩ እዩ ዘቕርቦ። ብዝምጠን ብዝዕቀን ከም ዓቕሙ ከዓ ይገብሮ። ክፍጽሞ ድማ፣ ኣብቲ ዕዮ እናተዓየ ከሎ ገምጋም ይገብር። እቲ ዝሪኦ ዝሰርሖ ዝጭበጥ ንኹሉ ሰብ ርዱእ ገይሩ የቕርቦ። ኣብ መወዳእታ ድማ ከምቲ ዝተሓንጸጸ ተገይሩ ኣይተገበረን ድማ ተመሊሱ ይሪኦ። እግዚኣብሔር በዓል ራእይ ኢለካ ኣብ ዝሓለፈ ግዜ ሶኒ ዝፈጥሮ ፈልጥ፣ ሶሉ ዝፈጥሮ ፈልጥ፣ ረቡዕ ዝፈጥሮ ፈልጥ፣ ሓሙስ ዝፈጥሮ ፈልጥ፣ ዓርቢ ዝፈጥሮ ፈልጥ፣ ዘዕርፈሉ ፈልጥ። ምስ ኣምላኽ ተላጊብና ቃሉ ኣንቢብና ሰብ ራእይ ንኸውን። ጽሩያት ልቢ ንኣምላኽ ይርእይዎ። ካብ ሓጢኣት ርሓቓታ፣ ካብ ዓመፅ ርሓቕ። በዓል ጽቡቕ ራእይ ክትከውን፣ በዓል ጽቡቕ ራእይ ክትኮኒ። ስልጣን ጠቅም ዝመስለካ፣ መንበር ጠቅም ዝመስለካ፣ ኣእምሮ ይጠቅም ብለካ ኣለኹ። ስማዕ፣ ስማዕ፣ ሃዋርያት ናብቲ መንፈሳዊ ክመጽእ፣ ሃዋርያሲ ራእይ ኣብ ዘይነበሮም ንሓዶም ባእሱ፣ ዓያሹ ነታ መንግስቲ ኣምላኽ ክንዲ ዝርእይዋ፣ ብሓባር ክንዲ ዝዓዩ። ኣበይ? ኣብ ማርቆስ 10። ሓደ ናብ የማንካ፣ ሓደ ናብ ጸጋምካ፣ ናይ ርእሶም ጥራይ ሓዙ። ታዲኦም ከዓ ናይ ርእሶም። ደቀይ ሓዲኦም ብየማንካ፣ ሓዲኦም ጸጋምካ ትብል። ትልምንዎ ይትፈልጡን ኢኹም ኢልዋ ጎይታ። ትልምንዎ ይትፈልጡን ኢኹም ኢልዎም ጎይታ። ኣብ ንሓድዞም ከዓ ብርቱዕ ንደትን ሓርቆትን። ድሓር ግን ሰብ ራእይ ምስ ኮኑ፣ ናይታ መንግስቲ ዓየይቲ ንጉሶም ጎይታ፣ ንጎይታኦም ምስ ተገዝኡ፣ እቶም ዝከራኸሩ ዮሃንስን ጴጥሮስን ብሓንሳእ ክዓዩ ኣብ ግብሪ ሃዋርያት ምዕራፍ 3፣ ኣብ ግብሪ ሃዋርያት ምዕራፍ 8 ተራእዮም። ተራእዮም። እግዚኣብሔር ተመስገን ይኹን። ራእይ ዘይብሉ ህዝቢ ስዲ ይኸይድ፣ ከም ድላዩ ይኸይድ። መን እዮም ግን ዝዋግእዎ? እቶም ጥዑያት። እቶም ጥዑያት። ሎሚ ግን ፈሪሁ ሰብ በጅባጅ ኮይኑ ተገኒዙ ዝዋጋእ ዘየለ። ኣብ ምሳሌ 29 እንታይ ኢሉ? ወይ 28፣ 29፣ ኣብ 28:4 እንታይ ኢሉ? እንታይ ኢሉ? 28 ቁፅሪ 4 ሲ እንታይ ኢሉ? መፍረሲ ሕጊ ንረሲኣን ይንእድዎም ኢሉ። ረሲእ እትኾንካ ንመፍረሲ ሕጊ ትንእዶ፣ ምስኡ ትሰቲ፣ ካዕካዕ ትብል፣ ዓመፀኛ፣ ሕልናኻ እናነገረካ፣ ሕሙም፣ ሰነፍ፣ ዘይሰብኣይ፣ ዘይሰብኣይ። ድሓር እንታይ ኢሉ? ሓለውቲ ሕጊ ግና ይዋግእዎም፣ ቃወምዎም፣ ትጋገ ኣለኻ ብሎም። መሞት ክገጥሞም ይኽእል ዶ? ይኽእል። ነቢያት ኮ ኩሎም ሲ ብመከራ እዮም ሓሊፎም። ነቢያት ናይ ብሉይ ኪዳን ነቶም ነገስታት ካብ ግቡእ መስመር ክስሕቱ ከለዉ ትጋገ ኣለኻ ብሎም። ኤልያስ ንኣብነት ናቦት ንዝበሃል መሬቱ ኣሕዲግዎ፣ ደሙ ክሳዕ ዝፈስስ ኣቕቲልዎ። ኤልያስ ደሙ ፍሲስካዮ፣ ደምካ ክፈስስ እዩ ኢልዎ። መን? ኤልያስ ይፈርሆ ነይሩ። ናይ ሎሚ ነቢያት ሓሰውቲ መደናገርቲ ምስ ዓመፅ ዝሓብሩ ላየርስ። መብዛሕትኦም ናይ ኢትዮጵያ ነቢያት ሓሰውቲ፣ መደናገርቲ፣ ዓመፅቲ፣ ንክርስቶስ መልክዑ ዘበላሸው። ስማዕ፣ መን ይዋግእዎም? ሓለውቲ ሕጊ። እምበር እቲ ሃገር ናይ ሰላም ሃገር ክትከውን ከላ ሕጊ ይቁም፣ ነቲ ሕጊ ይንበር ሰብ፣ ነቲ ዓማፂ ናብ ሕጊ ይቕረብ፣ ፍትሒ ይኹን። እግዚኣብሔር ኣምላኽና ኣምላኽ ስርዓት እዩ። እቲ ተቐሚጥካሉ ዘለኻ እቲ ስርዓት ናይ ኣምላኽ እዩ። ንስኻ ግን ብኣምላኽ ተሸምካ ገይሮም ዝገበሩኻ ሓስዮም ኣለዉ። ኣምላኽና ኣምላኽ ስርዓት እዩ እምበር ሸይሙካ እትብል ዓማፂ ሸይም ኣምላኽ ላየር፣ መደናገር፣ ሓሳዊ፣ መታለሊ። ስለዚ ኣብ ሮሜ 13 ከንብብ እሞ ብኡ ክውድእ። ሮሜ 13 ብዛዕባ ስልጣን ምስ ተዛረበ እምበኣርሲ እብል ኣለኹ ኢሉ ጳውሎስ። ብኣምላኽ ዘይኮነ ስልጣን የልቦን። እቶም ዘለዉ ስልጣናት ከዓ ብኣምላኽ ተሰሪዖም፣ ነፍሲ ወከፍ ኣብ ልዕሊኡ ስልጣን ዘለዎ ይገዛኣዮ ኢሉ። እቲ ስርዓት ይዛረብ ዘሎ። ኣብ መጨረሻ እንታይ ኢሉ? ንሰናይ ክንእዱ፣ ንገበርቲ እከይ ከዓ ክቐፅዑ እዮም ኣብ መንበር ዘለዉ ኢሉ። ከምኡ ነቲ ሕጊ ኣብ መጨረሻ እንታይ ኢሉ? እምበኣር 8፣ እቲ ንብጻዩ ዘፍቅር ንሕጊ ፈጺምዎ እዩ እሞ፣ እታ ንሓድሕድኩም ምፍቓር ተዘይኮይና ንገለ እኳ ዕዳ ይሃልኹም። እዛ ኣይትዘሙ፣ ኣይትቕተል፣ ኣይትስረቕ፣ ብሓሶት ኣይትመስክር፣ ኣይትመነ ዝብል ካልእ ትእዛዝ እውን እንተኾነ፣ በዚ ንብጻይካ ከም ነብስኻ ኣፍቅሮ ዝብል ቃል ክቱት ኢሉ። ስለዚ ብሰላም ክንነብር እግዚኣብሔር ቃሉ ሂቡ ኣሎ። ነዚ ቃል እዚ ትስዕር፣ ትሰዓር። ነገርካ ተወዲኡ። መን እየ? መን እየ? ተቄል ኡፋርሲን። ተመዚንካ፣ ቀሊልካ፣ ተረኺብካ እሞ መዓልትታትካ ተፈጸመ። ዝወድሓንኩም ነዚ ቃል እዚ ሰሚዕካ ተመለስ። እግዚኣብሔር ይባረኽ፣ ሽሙ ብሩኽ ይኹን። ኣሜን፣ ኣሜን፣ ኣሜን።